ስለቲ ስደት ደስፈርናኩም፣ ስለቲ ኩሉ ኣብ ልዕሌኹም ዝፈጸምናዮ ግፍዒ ኢልኩም። እውነተኛ ኤርትራዊ አንድ ህወሓትን የሚወድ አለ የለም? ንገረኝ። ትግራዋይ ፈሊኻ ህዝቢ ትግራይ እንድሕር ተተንኪፉ። ኢትዮጵያዊ መበቆል ዘለዎ ካብ ፖለቲካ ኤርትራ ኢድኩምን እግርኹም ሰሓቡ። ንሰላም ንፍቕሪ ዘይዝምር ትውልዲ ክህሉ ክእል የብሉን። እንታይ ህወሓት ዋላ ጎረቤት ጎረቤት ትኸዱ? ምስ ትግራይ ሓደ ታሪኽ፣ ሓደ ቀጻልነት ኣለና። ካብ ቀደም ጀሚሩ ክሳብ ሎሚ ሓውና ንብል ኣለና። ሰላም ክገብር ኣለዎ፣ ነንሕድሕዱ ኸኣ ርክባት ክፈጥር ክኽእል ኣለዎ። እዚ ናይ ሕዚ ትውልዲ ናይ ዊን ዊን ትውልዲ ክኾን ዝግብኦ ነይሩ፣ ግን ደቂሱ ኣሎ። ሽግር ተበፂሕካ፣ እታ ኮይኑ ትራህዋ ንዓኻ ዘይብፅሓካ። ብሄራዊ ሕስረት ዘምፀልና ህወሓት ዝበሃል ድሩዕ ተሎ፣ ንዑ ኢደይ ኢድካ ኢልና ንደርብዮ ስርዓት። ኣይትኽእልን፣ ተደለኻ እውን ኣይትኽእልን። እምበር መንእሰይ እንትዕምፅ ተሎ ንስኻ ደኣ ኣበይ ጥቕኡ ክትርከብ? ጌታቸው ረዳ ፈጣጥ ሰይጣን እዩ ዝመስለኒ እምበር፣ ወይ ደብረፅዮን። ኣታ ከመይ ዝኣመሰለ ርኹስ ሰብ እዩ እዚ ኸዓ። ዓራይ ቀፅል በል እሺ። ናይ በዓል ኣወል ስዒድ እዚኦም እኮ እዮም እቶም ጀጋኑ ዝበሃሉ መንእሰያት። ምድረ ጅግነት ተሓሊፉ እዩ። ምድረ ስብእነት ተሓሊፉ እዩ። ብጥይት ኢና ሓሊፍናዮ እምበር ብዘረባ ኣይሓለፍናዮን። ነቲኦም ሰባት ሲ በብእዋኑ እዩ ዝጥቀመሎም። ዳክለ ንዓይ ትግራወይቲ እያ ኢሉ ክጸርፈኒ ይክእል እዩ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም። ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ኣብ መወዳእታ ድማ ሸረ ፈለው ስለ ትብሉ ኣዝየ ኣዝየ ዘመስግን። ናብ ናይ ሎማዓንቲ መደብ እውን ተታሒዝና ብተመሳሳሊ ኩነታት ክንሰግር ኢና። ሓደ ሓደ ርእይቶታት ግን ነንብብ። ኣነ ብወገነይ ክትጻረፍ ኣይሰማዕኩን፣ ግን ኣብ ጉዳይ መርገጽታትካ ንክልቲኡ ወገን ክትከስር ኣይትደልን ማለት እዩ። ማለተይ ኣብ ጉዳይ ኤርትራ ኣብ ክልቲኡ ሲ፣ ክትጻረፍ ኣይሰማዕኳን፣ ግን መርገጺኻ ወይ ደገፍቲ ወይ ተቃወምቲ ኣይኮንካን ትድግፍ ወይ ኣይትቃወምን። ንክልቲኦም ሲ ክትከስሮም ኣይትደልን። ክንከስሮም ይግበአና ዶ ኢልኩም ትሓስቡ? ሕጂ ንኣብነት ሰብ ሲ ብፖለቲካዊ ኣተሓሳስብኡስ ኣነ ሓደ ዩቲዩብ ቻነል ወኒነ ኣለኹ እሞ ክኸስሮ ይግባእኒ ዶ ኣይግባእንን? ኣነ ከም ዝመስለኒ እንድሕር ደኣ ኮይኑ ክኸስሮ ይግበአንን። ንምንታይ እየ ከምዚ ዝብል ዘለኹ? ክኸስሮ ዘይግበአኒ ዓብዪ ምኽንያት ኣነ ዓብዪ ዕዳጋ ከፊተ ስለ ዘለኹ። ዓብዪ ዕዳጋ ዝኸፈተ ሰብ ከኣ ሂዩማን ሪሶርስ ወይ ከኣ ሂዩማን ካፒታል ብኣግባቡ ደኣ እንዳተጠቐመ ይኸድ እምበር እንዳኸሰሮም ይኸይድ ኢለ ኣይግምትን። እንተኾነ ግን እቲ ቻነል ዝተኸፍተሉ ዕላማ ሓደ ከባቢ፣ ሓደ ፖለቲካዊ ኣተሓሳስባ ዘለዎ ግሩፕ ፈሊኻ ንምጥቃዕ ወይ ንምህራም ወይ ኣብ ሓዲኡ ኤክሴል ጌርካ ንምውጻእ ገለ ዘይኮነ፣ ፍትሒ እንተዘየልዩ ነቶም ፍትሒ ዘይህቡ ዘለዉ ሰባት ኩሉ ግዜ ምቅዋም፣ ምኽንያቱ እዚ ኣንጻር ባህሊ ስለ ዝኾነ። ርትዓውነት እንተዘየልዩ ከምኡ ብተመሳሳሊ ስርቅን ሌብነት እንድሕር ደኣ ኣልዩ፣ ናይ ባህሊ ምብልሻው እንድሕር ደኣ ኣልዩ፣ ነዚኣቶም ብምልኦም ብዝተኻእለካ መጠን ብዝዓቕምኻ፣ ዓቕምኻ ንምውፋይ ማለት እዩ፣ ነቲ ዝደለኻዮ ነገር ምጥባቕ ማለት እዩ። ካብዚ ዝሓለፈ ካሊእ ውልቃዊ ዕላማ ማለት እውን፣ ብርጌድ ንሓመዱ ኮይንካ ተቓሊስካ ዓወት ናይ ብርጌድ ንሓመዱ ንምሕፋስ፣ ህግደፍ ኮይንካ ተቓሊስካ ንብርጌድ ንሓመዱ ምጥፋእ፣ ህወሓት ኮይንካ ተቓሊስካ ተቃወምቲ ዶ ገለገለ ዝበሃሉ ስዒርካ፣ ተቃዋማይ ኮይንካ ኣቲኻ ንህወሓት ብቃልሲ ስዒርካ ምውፃእ ከምኡ ዝበሃል ዕላማ የብሉን እዚ ቻነል። እዚ ቻነል ዘለዎ ዝኾነ ሓሳባት ኣለዉ፣ ከዘራርቡ ይኽእሉ እዮም። መናእሰያት irrespective of their political standing ብኣተሓሳስብኦም ብዘየገድስ፣ ምስቲ ፖለቲካዊ ኣተሓሳስባ ዘለዎም ብዘየገድስ፣ እንታይ እዩ ባህጎም፣ እንታይ እዩ ትምኒቶም ከንጸባርቑ እንተለዉ፣ እቲ ባህጊ ትኽክል ድዩ፣ ዝንጸባረቕ ይግብኦ ድዩ ኣይግብኦን ዝብሉ ነገራት ብምልኦም ኣብ ግምት ውሽጢ እንዳእተኻ፣ ብዛዕባ እቲ ጉዳያት ንሱ ምዝራብ። ካልኣይ፣ ዝቕለዶ ነገር እንድሕር ደኣ ኣልዩ ኮይኑ፣ ስሒቕካ፣ ተጻዊትካ፣ ሕብረተሰብካ ኣዘናጊዕካ ምኻድ። ሳልሳይ፣ ትመሃሮን ተምህሮን እንድሕር ደኣ ኣልዩ ኮይኑ፣ እቲ ትመሃሮ ትመሃር፣ እቲ ዝተመሃርካዮ ከኣ ነቶም ካልኦት ብትሕቴኻ ዘለዋ ንኣሽቱ ወለዶኻ ምምሃር። እዚ እዩ እቲ ዕላምኡ። ካልኣይ ከኣ ርጡባት ሓሳባት፣ ንኣብነት በበይንትና ኢና ንዛረብ፣ በበይንትና ኢና ንዛረብ ንውዕል ብዛዕባ ባህልና፣ ኩላህና፣ ተኸናኸንቲ ወይ ከኣ ተጣበቕቲ ናይቲ ባህልና ክንከውን ግዴታና ዋላ እኳ እንተኾነ፣ ግን በበይንትና ኣብ ዝተፈላለዩ ቻነላት ኢና ንዛረብ። ስለዚ ሓደ ሰብ እንድሕር ደኣ ከምዚ ዝበለ ዓውዲ ወይ ከኣ ዓውደ ፋእሚ ዘርጊሑ መናእሰያት ክዘራረቡ እንድሕር ደኣ ገይርዎም፣ ኩሎም እዞም መናእሰያት እዚኣቶም ኣተሓሳስብኦም፣ ኣብዚ ዓውዲ እዚ እንታይ ይመስል ነንባዕላቶም ንኽፋለጥሉ ዘኽእል መዳይ ምፍጣር እዩ። ካብዚ ወጻኢ ካሊእ ውልቃዊ ዕላማ፣ ውልቃዊ ርእይቶ፣ ውልቃዊ ልኡኽ ገለገለ ዝበሃል፣ ገንዘባዊ ገለገለ ዝበሃል ነገር የብሉን እዚ ቻነል። ሶ በዚ በዚ በቲ ፖለቲካዊ ኣመለኻኽትኦም እንድሕር ደኣ ኮይኑ፣ ገዲፍካዮም ምኻድ እዩ። ቢካዝ ፖለቲካዊ ማለት ህዝባዊ እዩ፣ ንህዝቢ ኣይጥምትን ማለት ኣይኮነን፣ ይጥምት እዩ። ግን ሴንተር ናይቲ ወግዕና ጌርና ሒዝናዮ ካብ ንመጽእ፣ ሴንተር ናይ ዘረባና ቅድም ቀዳድም በዓልትናን ዓርሰ ምዘናናን ባህልናን ብምክያድ እንተንገብሮ፣ ብድሕሪኡ ከኣ ዝኾነ ይኹን ነገርሲ ሓደ ሰብ ብሃይማኖቱ ዋላ ኢቭን እንተተጋግዩስ ወይ ብገንዘብ ኣተሓሕዛ እንድሕር ደኣ እንተዘይፈሊጡስ ወይ ከኣ ዩትዩብ ኣካይዳ እንድሕር ደኣ ዘይክኢሉስ፣ ምስ ፖለቲካ እንታይ ዘተሓዝ ኣለዎ? ኩሉ ግዜ እዚ ወይ ከም ልምዲ ወሲድና ስለ ዝኾንና እዩ እምበር፣ ከም ሕብረተሰብ ብዙሕ ኩላና ፖለቲከኛታት ክንከውን ትፅቢት ኣይግበረልናን ማለት እዩ። ሶ፣ እዚ እዩ እቲ መርገፂ ናይቲ ቻነል ብሓፂሩ ማለት እዩ። ናይ ፍቕሪ እዩ፣ ኣሕዋት ክዘራረቡሉ እዩ። ፀላኢ ዝበሃል ኣብዚ ቻነል እዚ ነንባዕሉ ዝጠማመት የለን። ኣንጭዋን ድሙን ዝበሃሉ ኣብዚ የለውን። ኣንጭዋን ድሙን ብእንስሳ ደረጃ እዮም ዝፍለጡ፣ ብሰብ የለውን ኣብዚ ቻነል እዚ ማለት እዩ። እዛ ስዋይ ከዓ ዘፋቕርን ዘፋትውን ናይ ክልቲኡ ኮመን ዝኾነ ነገር ሒዝና ንመፅእ። ሎማዓንቲ ስዋ ዓድዋ፣ ስዋ ዓድዋ ክንሰቲ ኢና ይብለና ኣሎ ሓውና ማለት እዩ። ቀፅል፣ በርትዕ። ትግራይ፣ ናይ ትግራይ፣ ካብ ትግራይ ኣምፂና፣ ካብ ትግራይ ዘምፅና። ካብ ትግራይ፣ ካብ ዓድዋ ዶ ምፅና? ካብ ሽረ፣ ካብ ሽረ እዩ። ዓድዋ። ካብ ሽረ፣ የስ። ናይ መን እዩ ጣዕሚ? ዓድዋ። ንፈልዮም ካብ ኣለና። ኤርትራ ዶ? ኤርትራ። ቁጥዐ ጀጋኑ ልቢ። ኣቤት ጅግንነትኩም፣ ውዕልኹም ዓለም ዘስደመመ፣ ከም በርቂ ጸላኢኹም ዝቐሃመ፣ ጅግንነትኩም ዘይድፈር ከም ነድሪ ኣንበሳ፣ ርእየዮ ጅግንነትኩም ኣብ በሊሕ ሴፍ ክድብል። ኣቤት ሓይልኹም፣ ሓይሊ ስምረትኩም ትምክሕቲ ዘምክን፣ ከም ዳዊት ንጉልያት ብዋንጭፍ ዝደፍን፣ ከም ህቦቡላ ንፋስ ጠላቱ ዝብትን፣ ርእየዮ ቁጥዐ ሓይልኹም ኪኖ ኣድማስ ክብተን። ሓራይ፣ ሕጂ እቲ ጉዳይ እዚ ክዛረቦ እንድሕር ደኣ ኣለኹ ኮይነ፣ ብርጌድ ንሓመዱ እዩ። ኣብ ናይ ብርጌድ ንሓመዱ ሰላማዊ ሰልፍታት ከዓ ወይ ከዓ ኣብ ዲሞንስትሬሽን፣ ግጥሚ እያ ትገጥም ዘላ እዛ ሓፍትና፣ በርትዒ። እቲ መልእኽቲ ግን ብዛዕባ ጉዳይ ብርጌድ ንሓመዱ ዝምልከት እዩ ማለት እዩ። ብርጌድ ንሓመዱ፣ ንዘይትፈልጥዎም ተቓለስቲ፣ መናእሰያት፣ እኩባት መናእሰያት ኤርትራ ኮይኖም ብሓፂሩ ፍትሒ ይግብአና እዩ ወይ ከዓ ክሳብ ሕጂ ፍትሒ ኣይረኸብናን ብዝብል ዝቃለሱ እዮም። እዚ ንፍትሕን ፍትሓውነትን ማዕረን ማዕርነትን ተሓታታይነትን ቅዋም ዘለዎ መንግስቲ ኣብ ዓድና ክትከል ኣለዎ። መረፃ ክግበር ክኽእል ኣለዎ። ፓርላማ ገለገለ ዝበሃል ነገራት ከምኡታት ክህልዎ ኣለዎም። ብዘይ ውሳነ ከዓ ኣብ ዓድና ዝኾነ ይኹን ሰብ ክእሰር የብሉን ዝብል እዩ። እዚ መንእሰያዊ ተቃውሞ እዩ። ዓለም ለኸ፣ ብሓደ ልቢ ወፂኡ ሓንቲ መዓልቲ ናይ ዲሞንስትሬሽን ዋላ ይተሃሉ እምበር ብዙሓት መንእሰያት ኣብዚ ዓለም እዚ ንትቃወሙ እንተለዉ ዘካይድዎ ዝነበሩ ዓይነት ተቃውሞ ነዚ ይመስል ነይሩ ማለት እዩ። ብርጌድ ንሓመዱ ብሎ አንዱ ቪዲዮ ሰራብኝ ትላንትና። ምን ብሎ? ህወሓትን ነው እኔ የምቀጠቅጠው። ከዛ ህወሓትን ስናገር ብርጌድ ንሓመዱ ነኝ ብሎ ወጥቶ፣ እግዚአብሔር ምስክሬ፣ አንተ ዮኒ ማኛ የትግራይን ህዝብ አለኝ። ስለዚህ ህወሓትን ማለት የትግራይ ህዝብ ከሆነ እንግዲህ ችግር አለ ማለት ነው። ምን አገባው ደግሞ? ኤርትራዊ ሆነ ልጠይቅህ፣ እውነተኛ ኤርትራዊ አንድ ህወሓትን የሚወድ አለ? የለም? ንገረኝ። እንዴ የለም። እኔ ልንገርህ፣ ቆይ እንታይ ኢና ክንብሎ? ንሕና ተጋሩ ዲና? ንሕና እኮ ኤርትራውያን ኢና። ምስ ሙሉእ ኢትዮጵያ ባእሲ የብልና። ትውዳእ። ምስ ሙሉእ ኢትዮጵያ ትግራዋይ ፈሊኻ ምስ ህዝቢ ትግራይ እንድሕር ተተንኪፉ፣ ካልኦት ከ ብሄር የለውን እንዲዮም ኣብ ኢትዮጵያ? ፍልይ ኣቢልካ ከምዚ ሕጂ ፖለቲካ እዩ። ንህዝቢ ኤርትራ መጻወቲ ይኸውን ደሎ። እቱም ሰባት ኣቱም ነግረኩም ኣለና። ሚኪ ተኪኤ፣ ትኽክል እንዲኻ ዘለኻ። ንሕና እኳ መጻወቲ ኮይንና ኣይበልናን። ካብ ዝገርመካስ ሓደ ሓደ ግዜ እንታይ እዩ ዝበሃል? ተገልበጠ እንበለ ቅጫ፣ ተገልበጠ እንበለ ሃንዛ ይብሉ ወለዲ። ትግልበጠ እንተሎ እዩ እምበር እንታይ ደኣ ከይከውን። ትግልበጡና ኢኹም መብዛሕትኹም፣ ሓደ ሓደ ኢኹም ዘለኹም ማለት እዩ። ኣብ ዝሓለፈ 3 ዓመት እሲ ንሕና ኢና ተወጻዕቲ፣ ንሕና ኢና ተቐተልቲ፣ ንሕና ኢና ተመዛበልቲ፣ ንሕና ኢና ፈሪስና፣ ንሕና ኢና ባዲምና። እሞ እቲ ህዝብና ቅድሚ ሕጂ ዝነበረ ስነ ልቡንኡ ኣተሓሳስብኡ ዝበርትዐ ኮይኑ ስለ ዝጸንሐ፣ ነቲ ዝነበረ ጽላኣት እውን ብዝተወሰነ መጠን፣ ዋላ እቲ ዝተገብረ ነገር ልዕሊ መጠን ኮይኑ ብጣዕሚ እንተቆጥዖን እንተሕዘኖን፣ ገለገሊኡ ይቅርታ ንምግባር፣ ገለገሊኡ ኣሕዋትና እኮ እዮም፣ ኣሕዋትና እኮ እዮም ክሳብ ሕጂ እዩ ዝብል ዘሎ። እንተፈተነ፣ መብዛሕትኦም ሰባት ግን ከመይ መሲልዎም? ፍርሒ ዝመሰሎም ሰባት ኣለዉ። ሓደ። ካልኣይ፣ ዘይበደሉ መሲሉ ዝተሰምዖም ሰባት ኣለዉ። እቲ መበል ሳልሳይ ግን በዲሎም፣ ግን ድማ እንታይ ከየምፅኦም ተጋሩ ኢሎም ዝሓሰቡ እውን ኣለዉ። እቲ መንግስቲ ዝገብር ዘሎ፣ ከምዚ ሓጎጎ ብልዮ ከም ዘይወርድ ግበሩ እዮ ገለ ዝበሃል ማለት እዩ። በቲ እንዳኸድካ በቲ፣ በቲ እንዳኸድካ በቲ ናይ ኣሽካዕላል ስራሕቲ ከምኡ እንዳገበረ እዩ ዝሰርሕ ዘሎ ማለት እዩ። እንተመፅኡ እሰየ ይፈልጦ እዩ ማለት እዩ። ከሲበ ኣይኮነን ከይዱ፣ ከሲሩ እዩ ከይዱ። እቲ ህዝቢ ከም ሓውና ግን ህዝቢ ኤርትራ ማለት እዩ ንሕና ዘለና ኣመለኻኽታ ካብ ቀደም ጀሚሩ ክሳብ ሎሚ ሓውና ንብል ኣለና። እቶም ሓውና እዩ እቲ ህዝቢ ኢሎም ዝመፁና ሰባት ማለት እዩ ንሕና ኦኬ ኢና ንብሎም። ንህዝቢ ትግራይ እውን ብኡ ዓፀፋ ዝምልሱ ማለት እዩ። ኣይ ንስኹም ኣይኮንኩምን ኢኹም፣ ሽግር የብልኩምን፣ ዓድኹም ሒዝኩም ኣብኡ ኮፍ በሉ ተኢሎምና ግን ነቲ የጥዕሞ ነቲ ይሓስሞ እዩ፣ ዋላ ሽግር የብሉ፣ ዋላ ከምኡ እውን ጸገም የለን። ኣብዚ ዘለናዮ ኮይና ካብ ምብላዕ ግን ከመንጭዋን ድሙን እቲ ዝሓሸ መፍትሒ ኢና ነቐምጥ ኣለና ንሕና ማለት እዩ፣ ብወገንና እኮ እዩ። እምበር ከም በዓል ሚኪ ዝኣመሰሉ ሰባት ሕጂ እንታይ ከም ትብልዎም ኣነ ኣይፈልጥን። ንነግረኩም ኣለና። ጽባሕ ንጎ ምስ ኣብይ እንድሕር ተባኢሱ ድማ ሹር እየ ድብለኩም ደለኹ፣ ነታ ወያነ ክጸርፋ እዩ። ወያነ ክትጸርፍ ከለኻ እኮ ነቲ ህዝቢ ኢኻ ትጸርፎ ደለኻ፣ ባይዘወይ። ኣነ ንኤርትራ ሃገረይ ከም ማንም ዜጋ ግቡእ ይገብረላ ድልው እየ። ምኽንያቱ ናታ ህላወ እዩ ህላውነተይ ዘረጋግጾ። እኔ ግን ሳስበው አሮኒ፣ እግዚአብሔር ምድርን ሲፈጥራት እንደፈለግን ልንኖራት ነው አይደል? እግዚአብሔር እኮ አንድ ነው፣ ንሕና ግን ብዙ ነን። ሁሉ ሰው አንድ ከሆነ የእግዚአብሔር ፍቅር አለው። እግዚአብሔር የኢትዮጵያና የኤርትራ ፍቅር ይጠብቅልን፣ ለዘላለም ከኛ ጋር ይሁን። ኢትዮጵያዊ መበቆል ዘለዎ ካብ ፖለቲካ ኤርትራ ኢድኩምን እግርኹም ሰሓቡ። ሕጂ ንዓኹም ክጥዕመኩም፣ ንዓኹም፣ ንዓና ኣይኮነን፣ ንዓኹም ክጥዕመኩም፣ ከይትዋረዱ። ማዕበል መፂኩም እንታይ ይብለና ኣሎ ከዓ ማዕበል ማለት እዩ። እንታይ ይብለኩም ኣሎ እየ ዝብለኩም እምበር እንታይ ይብለና ኣሎ? ኢትዮጵያዊ መበቆል እንድሕር ደኣ ኣልዩኩም ካብ ፖለቲካ ኤርትራ ኢድኩም ሰሓቡ ይብለና ኣሎ ማለት እዩ። ንስኻ ካብ ፖለቲካ ጎደቦኻ ኢድካ ተስሒብካ ዋላ ሓደ ዝመፀካ ሰብ የለን። ኣጆኻ ግን ንስኻ ንቐደም ሰሓብ ተስሒብካ ንስኻ መን ዶ ክመፀካ እዩ? ዋላ ሓደ እኮ የለን። ንስኻ ንባዕልኻ ግን እንታይ ዲኻ? ዓይንየይ ነዘ ኣጎላጉል ዝተረፍካ ሰብ ኢኻ። ሶ ዒጭ እምብለይ እንተ ኢሎምኻሲ እንታይ ኢኻ ክተምፅእ እዩ? ዋላ ሓንቲ ተምፅኦ ነገር የለን። ተዛረብ ኢልካ እዩ እምበር። ኣቦይ የለን፣ ኣቦሓጎ የለን፣ ዓባየ የላን። ኩሉ ናተይ ፋሚሊ መንእሰያት ወፂኦም ናብ ሊብያ ገለ ከይዶም፣ ገለ ሞትዮም፣ ገለ ተኣሲሮም፣ ገለ ናብ ገለ ከይዶም፣ ናብ ገለ ከይዶም፣ ወላ ሓደ ሰብ ዝርእዮሲ የለን። ዓደይ ሕማቕ ኣላ። ዓደይ ማለተይሲ ወላ ሓደ ዝረኣየላ የላን። ሰባ የለ፣ ገለ የለ፣ ሰብ ዝፃወት ዘለ፣ ቆልዑት ጥራይ፣ ንእሽተይ ቆልዑት፣ ዓበይቲ ጥራይ ኣሎ። ነዚኻ ተመለስ ትብለኒ ዘለኻ። ዕርቂ ምስ ህዝቢ ኤርትራ እዩ ዘድልየኩም። ምሳና እዩ ዕርቂ ዘድልየኩም። ንዓና ኢኹም ይቕሬታ ትሓቱና። ስለቲ ዘጽነትናኩም፣ ስለቲ ኩሉ ዝገበርናኩም፣ ስለቲ ስደት ደስፈርናኩም፣ ስለቲ ኩሉ ኣብ ልዕሌኹም ዝፈጸምናዮ ግፍዒ ኢልኩም መጥሓን ኣብ ክሳድኩም ጌርኩም ይቕሬታ ክትሓቱ ይግባኣኩም። ካልእ ዝበሃል ነገር የለን። ዕርቂ ምሳና እዩ ዘድልየኩም። እንታይ ማለት እዩ ምስ ህወሓት ዕርቂ? እንታይ እዩ ህወሓት ዋላ ጎረቤት ጎረቤት ትኸዱ? ሕጂ ኸኣ እንታይ ኢኹም ደሊኹም? ኲናት? ኲናት የለን። ዝዋጋኣኩም ሰብ የለን። ውግእ ሰልችዎ እዩ ከባቢና። ቅጭ መጺዎ እዩ ከባቢና። ዝዋጋኣኩም የለን ዶ? እንታይ ማለት እዩ ውግእ? መን ሒዝኩም ክትዋግኡ ደሊኹም ሕጂ? ውግእ የለን ድሕሪ ሕጂ። 80 ዓመት ኣብ ውግእ ክንነብር? ካላሽን፣ ውግእ፣ ተኹሲ፣ ማዶና። ንሕና ኣይሓሰብናሉን። እወ። ስለዚ እቲ ምስ ትግራይ ትብሎ ኸኣ፣ ንሕና ከምቲ ዓንተወይ ዝበልኩኻ ዓለም ቀጻልነት እያ። ምስ ትግራይ ሓደ ታሪኽ፣ ሓደ ቀጻልነት ኣለና። ብሕጂ እውን ሓደ ዕጫ ኣለና። ትማሊ ትግራይ ጠፊኣ፣ ጠቕሊላ ጠፊኣ ነይራ ተትኸውን ነይራ፣ ኔክስት እንታይ ዝመጽእ? እዚኦም ዓሰብ ናትና እዩ ዝብሉ ዘለዉ እዮም ዝመጹ። ዓመት ክወስድ ይኽእል፣ 2 ዓመት ክወስድ ይኽእል፣ 10 ዓመት ክወስድ ይኽእል። They are next ከጥፍኡኻ እዮም። እንድሕር ኤርትራ ተጠፊኣ እውን ትግራይ ክትቅጽል ኣይትኽእልን እያ። ኣብዚ ኸኣ እቲ ቀንዲ ኣገዳሲ ነገር ህዝቢ ኤርትራን ህዝቢ ትግራይን ከም ህዝቢ ሰላም ክገብር ኣለዎ። ነንሕድሕዱ ኸኣ ርክባት ክፈጥር ክኽእል ኣለዎ ከም ህዝቢ። እዞም ጉጅለታት እዚኦም፣ ከም በዓል ህግደፍ ዝኣመሰሉ ማለት እዩ፣ ምስ ዝኾነ ይኹን መሪሕነት ኣብ ጎረባብቲ ዘሎ ዝገብርዎ ንኽፍኣትን ንናቶም ስልጣን ንምዕቃብን እንተዘይኮይኑ ንህዝብታት ክልቲኡ እዚኣ እኮ ሓቂ እያ። ዋላ እዚኣስ ዋላ ሓንቲ ነገር ትወፃ የብላ፣ ትድይባ የብላ። መራሕትስ ክሳብ ሕጂ ብወገን ህወሓት በል ብወገን ህግደፍ በል ግዛዕ ዝገበሩና ሕጂ ዝገበረኒ ሰብኣየ እዩ ኢላ ሰበይቲ ትበሃል። ገባርየ ሰብኣየ ዝነበረ ገባርየ ሰብኣየ። ሕጂ ከዓሲ ብወገን እዞም መራሕቲ እዚኣቶምስ እንታይ ዓይነት ለውጥን ሰላምን ክመጽእ ይኽእል ኢልና ኢና ሓሲብና ንሕና? ማለት ስታክ ዝገበረ ማይንድ እዩ ዘሎ ክሳብ ሕጂ። ዋላ ሓንቲ ለውጢ ዝጎስጎሰ ኣይኮነን። ጽላኣትን ወረ ኲናትን ብምጉስጓስ እዩ ዘለኣለሙ፣ ርኢናዮ። ከምኡ እንዳገበሩ ከዓ በብ10 ዓመት ኢንተርቫል ወዲኦምና ከይዶም። ሕጂ ካብዚ እንታይ ትጽበ? መንእሰይ ተኾይንካስ እንታይ ትጽበ? ሰላም ምፍጣር እዩ ዘድልየካ። እታ ወዲ ግደፍ፣ ግደፍ፣ ግደፍ እየ ዝብል ዘለኹ ኣነ ብወገነይ ማለት እዩ። ግደፍ። እታ ሰላም ዝበሃል ነገር ከም ማዕበል፣ ከም ሓደ ሓደ ዝኣመሰሉ ሰባት ይጸልእዋ ይኾኑ። ምኽንያቱ፣ መልሓስስ እያ ኣብ ጽኑዕ ሰፊራ ንርእሲ ተስብራ እንዲዮም ዝብሉ ወለዲ። You know, the tongue፣ እታ መልሓስ ማለት እዩ። ኣብ ጽኑዕ እያ ሰፊራ እንዴቶ ተሓሸ። እምበር እኳ እዚ ድዕምስ ተይሉ የብላን፣ ዋጋ የብላን። ግን ነታ ርእሲ እያ ተስብራ፣ ንሳ ብልብልብልብል እንዳበለት ማለት እንዳተዛረበት። ከም በዓል ማዕበል ዝኣመሰሉ ሰባት ከምዚ እንትፃረፉ እንተለዉ፣ ከም ሓደ ሓደ ኣለዉ ኣብ ትግራይ እውን ከምኡ ኣፎም ለኸት ዘይብሉ ገደብ ዘይብሉ እናተፃረፉ ዝውዕሉ ሰባት፣ እዚኣቶም እንታይ እዮም ዝፈጥሩ? እዚኦም እንታይ እዩ ሽግሮም እንተኢልኩም፣ ንዓና እዮም ዘስብሩና። ርእስና ኢና ንስበር። ስለዚ ጥንቃቐ ብጣዕሚ ወሳኒ ነገር እዩ። ንሰላም ንፍቕሪ ዘይዝምር ትውልዲ ክህሉ ክእል የብሉን። እዚ እኮ ረብሓ ክልተኻ እዩ እምበር ረብሓ ውልቀ ሰባት ኣይኮነን። እቲ ንስኻ እኳ ትስዕቦ ዘለኻስ ረብሓ ናይ ሓደ ሰብ፣ ናይ ሓደ ገዛኢኻ ኢኻ። ኩላኻ ክትርባሕ እንድሕር ኮይንካ ግን ኩላኻ እንታይ እዩ ዘርብሐካ ተኢልካኒ፣ በቃ ንስኻ ከመይ ጌርካ ምስ ካሊእ ምስ ዘይትፈልጦ ቋንቋኻ ዘይፈልጥ ንሱ ቋንቋኡ ዘይትፈልጦ ሰብ ተስማዕሚዕካ ክትነብር ተለኻ፣ ንዓኻ ዝመስል ቋንቋኡ ምስምዕማዕ ዝኣብየካ እንታይ ስለ ዝኾንካ ኢኻ? ሰይጣን ስለ ዝፈሰወልካ እዩ እምበር ሓፂር ካሊእ ነገር የብሉን። ክትስማዕማዕ እዩ ዝግባኣካ። By hook or crook እንድሕር ኣይስማዕማዕን ገለ ተኢልካ ከዓ እንሆ ሜዳ እንሆ ፈረስ ዋላ ሓንቲ። ሃገር ኣብ ግምት ዘእተወ ከም ዘይኮነ ካብ ሕሉፍ ታሪኾም ክንመሃር ንኽእል ኢና። መሪሕነት ናይ ትግራይ ይኹን ህዝቢ ትግራይ ኣብዚ ሰዓት እዚ ብኹሉ ተኸርዲኑ ኣብ ምንታይ ሽግር ወዲቑ ኣሎ ንሪኦ ኣለና። እዚ ናይ ሕዚ ትውልዲ ናይ ዊን ዊን ትውልዲ ክኾን ዝግብኦ ነይሩ፣ ግን ደቂሱ ኣሎ። ክለዓል ኣሎ። እምቢ ክብል ኣለዎ። ክለዓል ኣሎ። ነቲ ህወሓት ዝሰርሐቶ ክሳብ ሕዚ ነገር ፅቡቕ ነገር ፅቡቕ እዩ ንበል። እቲ ዘጥፍኦቶ ነገር ከዓ ኣዝዩ የጥፊኣ ንበል። ኣብዚ ምንቅስቃስ እዚ፣ ኣብዚ ጠቕላላ ምንቅስቃስ እዚ ኩለን ይዓንብባ። ህወሓት ትዓንብብ፣ ኣረና ትዓንብብ፣ ሳልሳይ ወያነ ትዓንብብ፣ ውናት ትዓንብብ፣ ኩለን ማሕበራትና ይዓንብቡ። እቲ ግዜያዊ መንግስቲ እውን ኤክስተርናላይዝ ዘይግበር እሱ ስለ ዝደቀሰ ምስራሕ ኣብዮም ነዮም። እቶም ሓደ ፋክሽን፣ እቶም ሓደ ግዛዕ እናበለ ወርቂ ይስረቕ ኣሎ ኢልካ ግን የለን ስጉምቲ። ሓፂን ከምዚ ኮይኑ የለን። ኤክስተርናላይዝ ክገብር የብሉን። ነተን ብሄረሰባት ዘይትኸውን ትግራይ ነቲ ትግርኛ ተዛራቢ ኣይትኸውንን። ንሞስልም ዘይትኸውን ትግራይ ነቲ ክርስትያን ኣይትኸውንን። እዚኣ እያ እታ ዘረባ። እታ ዘረባ ከም ዘላታ ፍጥጥ ኢላ እንተመፅያ፣ ማለት ሳግላ ብላዕ እሞ ይትቕላዕ ዝበሃል ነይሩ ቀደም ምስላ። ሳግላ ትፈልጥዎ ኢኹም፣ ውሽጡ ዝሓሰኸ ነገር ኣለዎ፣ ውሽጡ ጥዑይ ኣይኮነን። ግን ብላዕ እሞ ይብሉኻ ወለድና፣ ኣይትቕላዕ። ግን ተቐሊዕካዮ ብዙሕ ከቢድ ነገር ኣለዎ ማለት እዩ። ስለዚ እታ ናይ ወለድና ኣበሃህላ ክሳብ ክንደየናይ ሓቂ ምዃና እንድሕር ደኣ ክንፈልጣ ደሊና፣ እዚ እንድዩ እቲ ጉዳይ። ኣነ ኸዓ እንታይ ድየ ክብለኩም ደልየ ማለት እዩ፣ ሕፅር ብዝበለት መንገዲ እቶም ኣቦና ዝተዛረብዋ ዘረባ ኣይትወሰኻ ኣይትቐነሳ። ንሓዲኡ ዘይትኸውን እሲ ንኻሊእ ከመይ ኢላ ትኸውን ትዓድኻ? ከመይ ኢልካ ኢኻ ትሓስብ? ንመንእሰይ ምንባር ተዘይክኢላስ ህፃናትን ዓበይትን ከመይ ኢሎም ይነብሩላ ኢልካ ትሓስብ ዓድኻ? እዚ እኮ ናይ ኣእምሮ ግድፈት ከይበሃል፣ ኢረር ኣለና ከይበሃል፣ ኣብ ኣሰራርሓና ኮሬክት ዝኾንና ሰባት ኢና። ብዙሕ ክንረአ ከለና ፊዚካሊ ሽግር ዋላ ሓንቲ የብልናን። ከም ሕብረተሰብ እውን ፋንክሽን ኣብ ምግባር ዋላ ሓንቲ ፀገም የብልናን። እንታይ እዩ እቲ ናይ ውልቀ ሰብ ኣተሓሳስባ? ዘይሩ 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 ግን ፍርሒ ተመሊኡ ማለት እዩ። በቲ ሓደ ወገኑ ፍርሒ ኣሎ። ፍርሒ እንታይ ዓይነት ፍርሒ? ንባዕሉ እቶም ሰብኣይ እውን ክዛረቡ ከለዉ ፍርሕ ትብዕ እንዳበሉ እዮም። ሕማቕ ኣለዋ ፅቡቕ ኣለዋ ዝብል እንድዩ። እቲ ሕማቓ እቲ ፅቡቓ ግዴታ እዩ። ብዙሕ ቃልስታት ብዙሕ መናእሰያት በሊዓ እያ ውድብ ማለት እዩ። ስለዚ ፅቡቕ ክትሰርሕ ግዴታ እዩ፣ ሕድሪ ስለ ዘለዋ ማለት እዩ። እቲ ሕማቕ ንምንታይ ሰሪሓቶ ኢልካ ምክርኻር ድማ ናትና ሕቶ ናይ ካልኦት እውን ሕቶ ክኸውን እዩ ማለት እዩ። ምክንያቱ እቲ ግዜ ዝጠልቦ ዲማንድ እንድሕር ደኣ ኣልዩ ጉያ ይኹን ላዕልን ታሕትን ምውፃእ ዓቐበት ይኹን ዲፕሎማሲ ነቲ ሕጂ ዘሎ መንእሰይ እዩ ዝብፅሖ። በቃ ተወዲኡ ክብፅሖ እዩ። ምክንያቱ እቲ ሽግር በፂሕዎ እኮ። እቲ ሽግር ተበፂሕካ እታ ኮይኑ ትራህዋ ንዓኻ ዘይብፅሓካ። ኣብዚስ ንምንታይ ኢኻ ምፍራሕ ዘድልየካ? እዚ እኮ ሓቂ ሓቂ ኢኻ እኮ ክትዛረብ ዘለካ ማለት እዩ። ሓራይ ብዝኾነ እስኪ ቀፅል እስኪ ንስኻ። ህወሓት ስለ ዝበደለካ ንስርዓት ህወሓት ክትግልብጥ ክትድርቢ ትቃለስ እምበር ትግራውነት ዲኻ ትፈታተኖ? ትግራይ ዲኻ ተፍርስ? ኣብ ዝፈረሰት ትግራይ ዝህሊ እንደርታ የለ፣ ኣብ ዝፈረሰት ትግራይ ዝህሊ ካሊእ ዓዲ የለን። ናብዚ ኩሉ ሕቱኽቱኽ ዘእተየና፣ መንነትና ክንምንጠል ዝገበረና፣ ብሄራዊ ሕስረት ዘምፀልና ህወሓት ዝበሃል ድሩዕ ተሎ ንዑ ኢደይ ኢድካ ኢልና ንደርብዮ ስርዓት። ዓድና ነድሕን፣ ትግራይ ነድሕን። እንታይ እዩ ዝዓመፅ ወዲ ዓመፅ ዝበሃል? ትኽክል ኣይኮንካን ከምኡ ዝበልካ። ብዓመፅ ንህወሓት ተጥፋእ ኣይትኽእልን። ተደለኻ እውን ኣይትኽእልን። ተደለኻስ ንህወሓት ብዓመፅ ክተጥፍእ ኣይትኽእልን። ምኽንያቱ ከምታ ዶክተር ሙለታ ዝበላ ኦርጋኒክ ዝኾነ ዝምድና እዩ ዘለዋ ህወሓት ምስ ህዝቢ ትግራይ። ኦርጋኒክ ኣበይ? ኣብ ታሕቲ። እቲ 500፣ 600፣ 700 ዝበሃል ኣባልማ እቲ ህዝቢ ባዕሉ እዩ። ሕጂ እንታይ እዩ የፈራርሓና እዩ ዘሎ። እንተዓሚፅኩም ኣይተጥፍዋን እዩ ዝብለና ዘሎ። በቃ ንዘለኣለም ከም ወሓዚት ሩባ እያ፣ ኣይተቋርፅን እያ፣ ኣይትፀንትን እያ። ከምኡ እናበሉ እዮም ኩሎም ትምክሕታዊ ስርዓታት ዝምክሑ ዝነበሩ ብምልኦም ጠፊኦም። እቲ ዋና ነገሩ ኣይተዓምፁ፣ እቲ ዓመፅ ናብ ክትዕምፁ ኣይትኽእሉን ኢኹም። ሓደ እቲ ቀዳማይ ዝተዛረቦ ማለት ሓደ ክትዕምፁ እውን ኣይትኽእልን ኢኻ፣ ዓሚፅካ እውን ክተጥፍእ ኣይትኽእልን ኢኻ ዝብል ዘሎ ምኽንያት እንታይ እዩ ማለት እዩ? ዓሚፅካ ዘይጠፍአ ስርዓት ክሳብ ሕጂ ኣይረኣናን። ዓሚፆም ዘየጥፍዎስ ኣይረኣናን። ክጠፍእ ይኽእል እዩ፣ እንታይ ኮይኑ ዘይኽእል? ድዋዕዋዕ ትብል ክትብል ተለዋ እዩ ግን ከምኡ ትብል ክትብል እንተዘየለዋ ኮይኑ ንሳ ምእንታን ድዋዕዋዕ ከይትብል መናእሰያት ምእንታን ኣብ ልዕሊኣ ከይዕምፁ እንተደልያ ነቶም መናእሰይ ሕቶ ትምልስ። ዘይትምልስ ተኾይና ኣይተርፋን፣ ኣይተርፋን እኮ። ዓመፅ ማለት ዓሚፁ ንዝመፀ ጥራሕ እያ ትርድኦ። ሳይለንት ዓመፅ ካሊእ እውን ኣሎ ማለት እዩ። ከመይ ጌርካ ትርድኦ ንስኸ? በቲ ዝመፀኻዮ ኣከያይዳ ንሱ ክትርዳእ ትኽእል ትኸውን። ምናልባት ሜይቢ እንድሕር ዓሚፅካ መፂኻ ንስኻ ማለት እዩ። ሕጂስ ከምዚ ናይ ዓይነት ምፍርራሓት፣ ከምዚ ዓይነት ዝበሎ ኣተሓሳስባታት ካብ መን ኢኻ ትፅቢት ትገብር? ኦርጋኒክ ዝኾነ ዝምድና እዩ ዘለዋ ምስ ህዝቢ። እሺ መንእሰይ ንስኻ ትብል ኣለኻ ኦርጋኒክ ዝኾነ ዝምድና ኣለዋ ምስ መን? ምስ ህዝብስ ኣለዋ። ስለዚ ማለት ሱር ናይ ሓደ ቤትስ ሓደ ውድብስ ኣብቲ ሱር ናይቲ ቤተሰብስ እትውቲ እያ። ሶ ኦኬ እትውቲ እያ ንብል። ሓደ መንእሰይ ሕጂ ዝተቓለሰ ዓፅሚ ደሙ ዝገበረኸ ኦርጋኒክ ዝኾነ ቃልሲ ኣይተቓለሰን ወይስ ኦርጋኒክ ኣይኮነን? እቲ መንእሰይ ባዕሉ ካብቲ ስድራ ዝወፀ ኣይኮነን? ስለዚ ካብቲ ስድራ ዝወፀ መንእሰይ እንድሕር ዓሚፁስ ነቶም ስድራስ ኣይዕምፆምን ኢኻ ትብል ዘለኻ እኮ። ንስኻ ከምኡ ኢኻ እኮ ትብል ዘለኻ። ሪቤል ምግባር መብዛሕትኡ ግዜ ልሙድ ዝኾነ ብዩዝ ዝበሃል ክፍሊ ኣካል ናይ ሓደ ህዝቢ ወይ ከዓ ፖፑሌሽን እዩ፣ ብመንእሰይ እዩ ዝካየድ። እንታይ እዩ ዝብለና ዘሎ ግን እቲ ንሱ ዝሃነፆ ኣካይዳ ንኣብነት ኣብ ህዝቢ ሰሪፅና ኢና፣ ስለዚ መስመሪ ሓይልና ህዝቢ ሓይልና ገለ ዝበሃል ኣተሓሳስባ ኣሎ። እዚ እንድሕር ደኣ ክትገብሩ ኮይንኩም እቲ ህዝቢ ኣይቅበለኩምን እዩ። ክትቃለስ ከለኻ ንስኻስ ወዲ ህዝቢ ኣይኮንካን ኢኻ ትብሎ ዘለኻ ነቲ ሰብ። ነቲ ዝዕምፅ ዘሎ ዋላ ኣይብን ማለት እዩ። ተዓሚፁ መንእሰይ ሓንቲ ለይቲ ኣይትሓድር። ናይ ብሓቂ እዚኣ በቃ ከም ዘላታ ኮፍ ዝበለት ሓሳብ እያ። መንእሰይ ንምንታይ እዩ ዘይዕምፅ ዘሎ ደይትብልን ስለ ዝተደራረቦ። እንታይ እዩ ዘምፅእ ዘሎ ኢሉ እንትሓስብ እንተሎ ድኽነት፣ ድሕረት፣ ድንቁርና፣ ጥዕና ምስኣን ጥዕና፣ ድኻም፣ ጥሜት፣ መከራ፣ ስቃይ ነቲ ካሊእ ህዝቢ ይወልደሉ ስለ ዘሎ ተካይዳ ምእንቲ እታ መጎጎ ትሕለፍ ታንጭዋ እዩ እምበር መንእሰይ እንትዕምፅ ተሎ ንስኻ ደኣ ኣበይ ጥቕኡ ክትርከብ መሓርካ እዩ ዘብል። ሓራ ይበል። እሺ ቀፅል። ሕጂ ዝኾነ ሰብ ወያነ ጥዑይ መፂኡ ኢሉ ከእምነኒ ዝኽእል የለን። ጌታቸው ረዳ ፈጣጥ ሰይጣን እዩ ዝመስለኒ እምበር ወይ ደብረፅዮን ገያፅ ሰይጣን እዩ ዝመስለኒ እምበር ዋላ መልክዑ ሰብ እውን ኣይመስለኒ። ናቶም ጭካነ ስለ ዝፈልጥ መለስ ኩሑል ጋኔን እዩ። ወላ ሓንቲ ወላ ሓንቲ ወላ ሓንቲ ካብቶም ዘለዉ ዝሕሸሉ ምኽንያት የለን። ሕጂ ንሱ ጥራሕ ኣይኮነን፣ ኣነ ብፀሮና ክዓቢ ከሎ ካብቲ መቃብር ሰማዕታት መበል ሓምሻይ ሰብ ዝረኣኹ ኣነ። ንፀሮና ክንምለስ ከለና መጀመርያ ኣብዚ ዝኣተዋ ኣነ እየ ነይረ። እቲ ቀሺ ደኣ ሰሪኒ መስቀል ሂቡ። ሸዓይ ደኣ ሸዓይ፣ ኣታ ቀሺ ወይ ወድዛ ርግምቲ እሱ እኳ ሰሪኒ መስቀል ሂቡ። ኣኽ፣ እዚ ቀሺ ዘሎ ዝውጉዝ። መን እዩ ሽሙ? እሱ ሕሚምኒ መስቀል ሂቡ እቱም ደቂ ኤረይ። መን እዩ ሽሙ? ኤፍሬም። ኤፍሬም። እዚ ርኹስ ኤፍሬም ዝሓጉላ ሰናይ። ኣራይ እሺ። እዋይ፣ ከም ዝርደአኒ እንድሕር ደኣ ኮይኑ፣ ዋላ ኢቭን ቶም ቀሻውሽቲ እዮም ኣነ ሰይጢኖም ዘለዉ እሞ፣ ምንም ገብረ ኣይንኽእልን። በቃ ከቢዱና እዩ ዘሎ። ኣታ መን ኢኻ ንስኻ? ንስኻ ንባዕልኻ ናይ ሃይማኖት መምህር ኮይንካ ኣብዚ መፂኻ ትርብሽ? ሂደን ሪኣክት ዘይተዛረቦ ከምዚ ዓይነት ናይ ቃላት ዓዘራ ካባኻትኩም ከመይ ኢሉ ወፂኡ? ዓብዪ ሕማቕ ነገር ካብ ኣፍኩም ኣይውፃእ፣ ምኽንያቱ እግዚኣብሄር ነቲ ተሓብአ ነገር ዝፈልጥ ኣምላኽ ስለ ዝኾነ ዝብል እዩ። ንስኻ ከተምህር ዝመፃኻ ነዚ ኢኻ። ዶስ ካሊእ ኢኻ ተምህረና ትቐኒ ነርካ ብቐዳማይ። ሕጂ ግልብጥ ኢልካ ኩሑል ሰይጣን፣ ኩሑል ጋኔን፣ ኩሑል ተጠምቖም ደሂብካዮም፣ በቃ ሕጂ ኩሑል ሰይጣን ኢልና ሒዝናልካ ኣለና ኢና። ኣታ ከመይ ዝኣመሰለ ርኹስ ሰብ እዩ እዚ ኸዓ። ሓራይ ቀፅል በል እሺ። ቦምባ ግድን ቦምባ ምድርባይ ኣይኮነን እኮ። ዝድርብዮ ዘሎ ቦምባታት እኮ በዓል ጆርጅ ድራር ቀሊል ቦምባታት ድዮም ድርብዩ ዘለዉ? ዓለም ዘናውፅ ብምሉእ እዚ ኣነ ተፃባኢ እየ፣ ኣነ ተቃዋሚ እየ ዝብል ተቋማሪ ዝነበረ እኮ ሎሚ ዘፍ ከም ዝብል ዝገበረ እኮ ናይ በዓል ጆርጅ ድራር ዩትዩባት እኮ እዩ። ናይ በዓል ኣወል ስዒድ እዚኦም እኮ እዮም እቶም ጀጋኑ ዝበሃሉ መንእሰያት። መንገዲ ሓበራዊ መራኸቢታት። ሓበራዊ መራኸቢታት። ስለዚ እዚ ዝፃወቶ ዘሎ ተራ ክቕፅልን ክስውድን ኣለዎ። ኣይ፣ እዛ ጉድ እዛ ኢልና ንርኢ፣ በቃ ንሕና ንስሕቕ ማለት እዩ። እንታይ ይብለላ እዚ ከዓ ማለት እዩ። ዝገብርዎ ዘሎ ብርግፅ፣ በዓል ኣወል ስዒድ ዝገብርዎ ዘለዉ ኣካይዳ ብውሽጢ ተኣሚቱ ዝወሃቦም ዝርርብ ከም ዘሎ ጎበዛት ተባሂሎም ጎበዝ ኢሎም ተፃረፍ ኢልካ ዶ ናይ ልቢ ልቢ ትህቦ ኢኻ ንዝኾነ ሰብ? ከምኡ ኢሉ ስለ ዝሃቦም እዩ እምበር ኣወል ስዒድ ሕጅስ ክዛረብ ከሎ ክልተ ነገር እዩ ዘሎ። ሓቂ ኣምሲሉ ነቲ ሓሶት ይኳሓሕላ፣ ይፃረፋ ከዓ፣ ይፃረፍ ከዓ። ንሕብረተሰብ ይፃረፍ፣ ፅልኢ ይፈጥር፣ ፅልኢ ቅርሕንቲ በቑላ ንክትከይድ ከም ጨናፍር ምእንታን ክህልዋ ከዓ ይሰርሓላ። ኣወል ስዒድ እዚኣ ይሰርሕ ኣነ ከም ዝመስለኒ። ካሊእ እንታይ ትሰርሕ ዲኻ ኣወል ስዒድ? ኣለካ ድዩ ካሊእ ትሰርሖ? ክንዳና ከዓ ክንድዚ ኣይገበረን ኣወል ስዒድ። ማንም ሰብ ክፈልጣን ክርዳን ብምንፍፋሕ እንድሕር ኮይኑ ኤርትራውያን ክንፍክር ኣይንደልን። ፅባሕ ንግሆ ንራኸብ ኢና ኣብ ኣስመራ። በዚ እንዳሓለፈ ኣወል ስዒድ ሰላም ተይልዮ ኣቦይ ወለደና፣ ሙት ኣቦይ ወሊድና እዩ። ሕማቕ ኣቦይ ወሊድና። ኣወል እንዳሓለፈስ መርሓ ወዲ ዘርአ ተይሉ ነገር ከምፅእ ምዃኑ ጥራይ ፍለጥዋ። ንገርዋ ሕጂ። ነገር ከምፅእ ምዃኑ ጥራይ ንገርዋ። ኣብቲ ዓዲ ስለ ዘለኻን ኣብቲ ዓዲ ስለ ዝነበርካን ዘይሃደምካ ስለ ዝኾንካን ጅግና ሃሃ ወዲ ዘርአ። እስከ ምድረ ጅግነት ተሓሊፉ እዩ። ምድረ ስብእነት ተሓሊፉ እዩ። ብጥይት ኢና ሓሊፍናዮ እምበር ብዘረባ ኣይሓለፍናዮ። ሰላም በለኒ ኢኻ ድያ እዚኣ መልእኽቲ የመሓላልፈሉ ዘሎ ኣወል ሰላም በሎ ነዚ ሰብኣይ። ኣነ እውን ክሕግዞ። ሰብኣይ እዚ ይዓብድ እዩ ዘሎ፣ ሃሉሲኔሽን ኣትዩ ስለ ዘሎ፣ ኣብ ጭንቂ ኣትዩ ስለ ዘሎ ሰብኣይ እዚ ማለት ምስ ስነ ኣእምሩ ክዕረቕ ስለ ዘይከኣለ ኣወል ከዓ እንታይ ትገብር ኣለካ? ሰላም በሎ ኢኻ። እዚኣ ንዓኻ ነጊረካ ኣለኹ፣ እዚኣ ኣይጠፍኣካን እያ። እስከ ቀጽል በል። እሺ ሓራይ ቀጽል። ኣወል ኣይትጸበዮ ኢኻ ኢልካ ነርካ ዳኻ ከይትብለኒ ድሕሪ ጅምር። ጠፊኡ እንደሎ ግዳ ብለካ። እወ ምኽንያቱ ነታ ጸይቂ እዋን ይመጽዩ፣ ነታ ናይ ኩናት ነታ ናይ ገበን ዒብ ስለ ዘይብሉ ምሽ ኣለካ፣ ወላ ሓንቲ ከምዚ ሶል ስለ ዘይብሉ ነታ ዝነበረት ናይ 3-4 ዓመት ጸይቂ ንዓ ይመጽዩ ኣወል ስዒድ። ንዓ ንሳታ ዘመን ምስ ተወደአት ሕጂ ኸዓ ቁሩብ ናይ ምውጅባር ወይ ድማ ከምዚ ሕጂ ሰሎሞን ድራር ዝብሎ ዘሎ ዓበይቲ ሰባት ደረስቲ ኣብ ገድሊ ዝነበሩ ቁሩብ ትለይ ምትሓሓዝ ምስ ታሪክ ዘለዎም ገለ ምፂኻ ከዓ ነቲ ዝመፅእ ሰናርዮ ከዓ ካልእ ሰብ ኢኻ ትገብሮ። ሕጂ ኢሳያስ ከምኡ እዩ ዝገብር። ነቲኦም ሰባት ሲ በብእዋኑ እዩ ዝጥቀመሎም። ኣውራጃ ኢሉ ኣይዛረብ፣ ገለ ኣይዛረብ። ካልኦት ሙሉእ መዓልቲ ብዛዕባ ኣውራጃ ክፃረፉ። ሓቂ ክንዛረብ ተኸይና ሕጂ ተስፋጽዮንስ ብዙሕ ይፃረፍ። ብዛዕባ ተስፋጽዮን ኣይዛረቡን እዮም። ሙሉእ መዓልቲ ብዛዕባ ውፉይ ክዛረብ ውዕሉ። ውፉይ ባይዘወይ ብጣዕሚ ጸላዊ መንእሰይ እዩ። ብጣዕሚ ጸላዊ ሰብ እዩ። ዋላ ውፉይ ገለ ሰልጠነ ክጸርፉ ንኸለዉ ሲ ወይ ሰኽራም እያ ወይ ስቒላ እያ ህግደፍ እያ ገለ እዮም ክብሉን እምበር ትግራወይቲ እያ ክብሉን ይክልኒ። ወዲ ኣከለ ንዓይ ትግራወይቲ እያ ኢሉ ክጸርፈኒ ይክልኒ። ከምዚ ንስኹም ትግራወይቲ ክትብሉኒ ዝቐነኹም ቪድዮን ገለ እንዳሰራሕኩም ወዲ ኣከለ ንዓይ ትግራወይቲ፣ ወዲ ኣከለ ንወዲ ኣከለ ትግራዋይ ኢሉ ክጸርፎ ይክእልን እዩ። ኣይትኸውን እያ። ኣይትኸውን እያ እታ ጉዳይ። ንምንታይ ድያ ዘይትኸውን መሲልኪ? ነታ ኣስክላ ኣስክላ ኣላታ ናበይ እሞ ክኸይድ? ኣቤት እዛ ግዜ፣ ኣየት ግዜ፣ እዛ ግዜ ግን ከባድ እያ። ሕጂ ናይ ሎማዓንቲ ቪድዮ ካበይ ናበይ ጀሚርና መሲልኩም? ካበይ ጀሚሩ እቲ ቪድዮ እንደበሉ ሲልኩም? ብዙሕ ነገራት እዩ ሓማዚቑ እቲ ቪድዮ እዚ። ካብ የማነ ጸጋም እዚ ብምሉእ ዘይተንከፎን ዘይሓምዘቖን ነገር የለን። ኤኒወይስ ግን ሓማዚቑና ሓምዚቑና ኩሉ እንታይ ኢና በጺሕና ማለት እዩ? ኣብታ ናይ ሕጂ መወዳእታ ቪድዮ በጺሕና። ዝንቀፍ ነቒፍና፣ ክእረም ዝግብኦ ኣሪምና፣ ተሰተር ንብሎ ተሰተር ኢልናዮ። ከም በዓል ውፉይ ከዓ ክትብሉኒ ነርኩም ኢኹም እናበሉ ይመፁና ኣለዉ ማለት እዩ። ነብይ እዩ ከይትብሉ ይብሉና ኣለዉ። ሓራይ ሕጂ ንኩላኹም ሰሚዕናኩም፣ ግን ኣብቲ ሕጂ ንሰምዖ ዘለና ኩሎም እንታይ ሰሚዕኻ እንተትብሉ፣ እዚኦም ኩሎም ጉስጎሳ ጽልኢ ዘካይዱ ሓደ ሓደ ሕብረተሰባት ከናቑቱ ዝውዕሉ ሰባት ኣለዉ። ነዚኣቶም ኣነነት፣ መንነት፣ ኣነነት፣ ኣነነት፣ ኣነነት ብጠቕላልኡ መንነቶም ኣይኮነን፣ ውሽጣዊ ባህርያቶም ዝተላበስዎ ነገር ካብ ኢንፈሪሪቲ ኮምፕሌክስ፣ ስምዒት ታሕተዋይነት፣ ስምዒት ላዕለዋይነት ዝወለደሎም። ንኣብነት ነቲ ታሕተዋይነቶም ንምሽፋን ምስ ኣበዮም ወይ ከዓ ብቁልዕነቱ ንኣብነት ከም ሂትለር እንዳተቐጥቀጠ ዝዓበየ እንተነይሩ ወይ ከዓ ብዙሕ ዘይማእምኦ እንተነይሩ፣ ኣቡኡ ዘፈራርሖ እንተነይሩ፣ ኣላዲን ዘ ዲክታተር ከምኡ ክዓቢ ከሎ ንሱ ከዓ ማለት እዩ ካሊእ ሓያልን ዲክታተርን ክኸውን ስለ ዝደሊ ከምዚ ዓይነት ኣተሓሳስባ ንምፍጣር ዝንቀሳቐሱ ሰባት ኣለዉ። እዚኣቶም ኣብ ሕልሚ ስለ ዘለዉ ሎሚ ከዓ ከምኡ እንዳሓለምካ ነዊሕ እዋን ክትቅፅል ስለ ዘይትኽእል ንገርዎም። ኣይንምሃር እንተኢሎም ግደፍዎም። ባዕሉ ከምህሮም እዩ ህይወት ቀጥቂጡ ቀጣቂጡ ኣበይ ከም ዘለዉ። ናይ ሎማዓንቲ ቪድዮ ግን ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ ኣብ መወዳእታ ድማ ሃናፂ ዝኾነ ርእይቶኹም ገዲፍኩም ስለ ትኸዱ ኣዝየ ኣዝየ ዘመስግን። ልዋም ቅነ ክኾነልኩም እየ ዝምነ። ቻው። ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።